سلام كميسان حكم كبرات تخطات تي جي استوديو نحجون زيت فلاليو حدش تمعبالتات حيزلكم مسيال لخو سناي مكتتال بوليس اسرائيل ابتا هاجر زخوان هك دفاوز انبلكي كايت كالكيلو كمزلو افليتون አብዝቅ ንያት በስምናጽነት ተባይሎ በሶፊው ህዝከድ ህግደፋው ጽምብል አብታ ሀገር ከየካይድ ከልኪሉ ምህላው ዘሐደረ ፖሊስ እስራኤል አብዘሳልስቲ ደገፍት ትስርዓት በጉጅለተ አኻኺቦም አብልዕል ደላይ ፍትሒ አባል ብርጌድ ንሐመዱ አረሜናው ጨፍጫፍ ድሕሪ ምክያዶሚው ነዚ ሓበሬታ ዘርጊሕ ዘሎም እቲ ኣብ ልዕሊ ደላይ ፍትሒ ኣባል ብርጌድ ንሓመዱ ዝተፈጸመ ዘስካሕክሕ ኣረሜናዊ ጨፍጫፍ ከም ዘተሓሳስቦ ዝገለጸ ፖሊስ እስራኤል ተወሳኺ ደም ምፍሳስ ከየጋጥም ንምኽልካል ህግደፋዊ ጽምብል ከይካየድ ምኽልካልን ገበንኛታት ተሃዲኖም ኣብ ፍርዲ ክቐርቡ ምስራሕን ምዃኑ ኸኣ ኣስሚሩሉም ሓፈሻዊ ጉባኤ ሑቡራት ሃገራት ፍልስጤም መበል 194 ኣባላት ውድብ ንምግባር ዝቐረበ እማመ ብልዑል ድምፂ ኣጽዲቑ እቲ ሓፈሻዊ ጉባኤ ናይ መወዳእታ ሕቶ ኣባልነት ንዝውስን ባይቶ ጸጥታ ሑቡራት ሃገራት ሕቶ ኣባልነት ፍልስጤም ዳግማይ ክጉምጉሞ እዩ ሓቲቱ ብሃገራት ዓረብን ፍልስጤምን ዝተደገፈ እዚ ናይ ውሳነ እማመ ብ143 ድጋፍ 9 ተቃውሞን 25 ድምፂ ተዓቁቦን ጸዲቑ ዘሎ ኮይኖም ንኣሜሪካ ሓዊሱ እስራኤል ኣርጀንቲና ቼቺንያ ሃንጋሪ ማይክሮኔዥያ ናኦሮ ፓላውን ፓፖዋ ኒው ግንንን ተቃዊሞ ንኦም ፍልስጤም ካብ 2012 ጀሚሩ ናይ ተዓዛብነት ቦታ ጥራሕ ዝተዋሃባ ኮይኖም እዚ ድማ ኣባል ሃገራት ኣብቲ ውድብ ካብ ዘለዎን መሰል ዝተገደበ እዩ ኣባልነት እቲ ውድብ ብባይቶ ጸጥታ ሑቡራት ሃገራት ጥራሕ ዝውሰን ኮይኖም ኣብዚ ቀረባ እዋን ድምፂ ብድምፂ ናይ ምስዓር መሰላ ተጠቒማ ነዚ ሕቶ ተቐባልነት ከይረክብ ዝገበረት ኣሜሪካ ብዓርቢ ኣብ ዝነበረ ድምፂ ናይ መሃብ ምስርሕ ግና ነዚ መሰላ ኣይተጠቕመትን ፕረዚደንት ፍልስጤም ማሕሙድ ዓባስ ነዚ ናይ ውሳነ ሓሳብ ብሓጎስ ብምቕባል እዚ ክስተት ኣብ ባይቶ ጸጥታ ሑቡራት ሃገራት ንዝግበር ውሳነ ድምፂ ከም ዝኸውን እዩ ገሊጹ ፍልስጤም ኣብ ሑቡራት ሃገራት ምልእቲ ኣባል ንምዃን ትገብሮ ጻዕሪ ኣበርቲዓ ክትቅጽል እያ ድማ ኢሉ ኣምባሳደር እስራኤል ኣብ ሑቡራት ሃገራት ጊላድ ኤርዳን ብወገኖም ራዕዳዊ መንግስቲ ምቕባል ክብል ነዚ ክስተት ኮኒንዎም ንቅዳሕ ቻርተር ሑቡራት ሃገራት ዝቐደደ እቲ ኣምባሳደር ነዚ ውሳነ ንዘሕለፋ ኣባል ሃገራት እውን ከሲሱሎ ብዙሓት ሃገራት ኤውሮጳ ንፍልስጤም ኣፍሉጦ ንምሃብ ከም ዘንቀዳ ይግለጸሉ ኣብ ዘለወሉ እዋን እዩ ሓፈሻዊ ጉባኤ ሑቡራት ሃገራት ኣባልነት ፍልስጤም ኣጽዲቑ ዘሎም ላዕለዋይ ሓላፊ ፖሊስ ወፃኢ ሕብረት ኤውሮጳ ጆሴፍ ቦሬል እስጳኛ ኣብዚ ወርሒ ንፍልስጤም ኣፍሉጦ ከም ትህብ ንሓደ መራኸቢ ሓፋሽ እስጳኛ ገሊጹ እዩ ቅድሚ ሕጂ እውን ኣየርላንድ ስሎቬንያን ማልታን ነዚ ስጉምቲ ከም ዝወስዳ ምግላፅን ይዝከር እዚ ብዓርቢ ዝሓለፈ ውሳነ ፍልስጤም ኣብ ክትዓት ንኽትሳተፍ ኣጀንዳታት ከተቕርብን ተወከልታ ብኮሚትነት ክምረፁን ዝኽእል ተወሳኺ መሰል ዘጓናጽፍ እዩ ሓፈሻዊ ጉባኤ ዋላ እኳ ነዚ ውሳነ እንተሕለፈ ፍልስጤም ብኣባልነት ንምቕባል ግና ድጋፍ ባይቶ ጸጥታ ሕቡራት ሃገራት ክትረክብ ኣለዋ እዚ ከምዚ ኢሉ እንከሎ ኣብ ደቡባዊ ቃዛ ቅድሚ ሕጂ ካብ ዝተኻየዱ ዝጸንከረ ምዃኑ ዝንገረሉ ከቢድ ኩናት ቀጺሉ ከም ዘሎ ኣጃንስ ፍራንስ ፕረስ ጸብጺቡ ሰራዊት እስራኤል ኣብቲ ምስ ግብፂ ዘዳውብ ልዕሊ 1,000,000 ሰፋሮ ዘለውዎ ራፋሕ ብዙሓት በጠልንታት ሓማስ ዓሪደን ምህላውን ብምግላጽ ሓድሽ ወታድሮ ስርሒታት የካይድ ከም ዘሎ ክገልጽ እንከሎ ኣሜሪካ ግና እዚ ኣብ ራፋሕ ዝካየድ ዘሎ ወታድሮዊ ስጉምቲ ከም ዘይትድጉፈ እያ ገሊጻ ኣብ ዝበዝሑ ከባቢታት ቃዛ ዝጸንሑ ትሕቲ መሬት ሰፈራታትን ኣጽዋራትን ዕጡቓት ሓማስ ከም ዘዕነወት ትገልጽ እስራኤል ኣብቲ ምስ ግብፂ ዘዳውብ ደቡባዊ ራፋሕ እውን ብተመሳሳሊ ብርክት ዝበለ ሮኬታት ዝሓዘ ጋለርያታት ምህላው እያ ትገልጽ ኣብ ራፋሕ ዝካየድ ወታደራዊ ስርሒት ደው ምባል ማለት ሓማስ መሊሱ ክውደብን ስጋኣት ክኸውንን ምግዳፊ ዝበለ ቀዳማይ ሚኒስትር በንጃሚን ናታንያሁን ሙሉእ ብምሉእ ንምድምሳስ ቆሪፅና ተላዒልና ኣብ ዘለናሉ እዋን ንድሕሪት ንብለሉ ምኽንያት የለን ክብል እዩ ንጻውዒት ኣሜሪካ ነጺጉ
نزي بزتا حزينا أمريكا إسرائيل أبكينات قازا عالم لخاو حقي سب أونتا متحاس كاب أمريكا زرخبوتا أزوار تتغيما كتكوون كم تخل غليسا منيستر قديات وزعي أمريكا أبزوز سنت با أمريكا زقربو زوارات نسو قبو إسرائيل بزي كادو ملقعو أب تغميمو عالم نغنغام نخنياتاوي إيو قبل غليسون انتخونا منغست أمريكا أب غمغامو ملو حابريتا كم زي بلئو حابيرون تي كدانا غوزيسان حساب ساب بعربينا بكونغرس قريبو زلخوينون تي بوايت هاوز زتا أزازن تهاجر با أمريكا نزي غرباس وار بخمي كم زتا تقمتلو زي غمغمين ساب ساب إسرائيل أب كازا نزي كايدة توم غلس الرحيطات والا كوان تغساسن سراويت إسرائيل عالم لخا حقتا تحيسو كام بالغنا تقوت TVM. እስራኤል አብ ቃዛን ሐማስ በመወጋ ፉሊን ዝኾነ ወታደራው ብድሆ ክትገጥም ግድን ኮይኑ ወይዝበለ እትጸብጻብ ወሲኾ ዋሽንግተን አብ ሕጋው ጠቃቅማ አጽዋር አሜሪካ ዝምልከት ካብ እስራኤል ተአማንን ዘተአማምንን መራጋገጽ በመርካባ ናብ እስራኤል አጽዋር ምጋዓዝ ክቕጽል ከም ዝኽልውን ሓቢሮም እቲ ሰነድ ሐማስ መሰረተ ልምዓ ሲቪላት ንወታደራው ዕላማ ሲቪላት ድማ ከም መከላኸሊ ይጥቀም ብምህላውን አብዝኑ ጦፍ ኩናት ዝከደሉ ዞባ አብ ባይታ ዘላ ሐቅን ምፍላጥ ኮነ ኦቶም ሕጋው ዕላማታት ንምንጻር ከቢድ ክብል አስሚሩልም እንተኾነ እስራኤል አብ ስርሓት አሜሪካ ዝኾኑ አጽዋራ ዘለዋ ጽግዕተኝነት በመሕባር አብ ግምት በመታው ምናልባት ምስ ዓለም ለኻው ሕጊ ሰብአውነት ብዘይቃዶ መልክዑ አጽዋር አሜሪካ ተጠቂማ ክትኮውን ከም ትኽል ገሊጾም እስራኤል አብ ትጎብሮ ወታደራው ስርሒታት ሲቪላት ካብ ጉዳት ንምሕላው ብሉጻት አሰራርሓታት ንምትግባር ፍልጠት ልምድን መሳርሒታትን ኣለዋ ዝበለ እትጸብጻብ ወሲኹም እንተኾነ ንልዑል ጉዳት ስልማን ሰባት ሓዊሱ ኣብ ባይታ ይርአ ዘሎ ውፅኢታት ሰራዊት እስራኤል ብኣግባቡ ይጥቀመሎም ኣሎ ድዩ ዝብል ሕቶ ዘልዕል ይክብል ገሊጾም ሑቡራት ሃገራትን ሰብኣዊ ትካላትን እስራኤል ሲቪላት ካብ ጉዳት ንምክልኻል ትገብሮ ጻዕሪ ዘይቃዶ ውፅኢታዊ ዘይኮነን እኹል ዘይኮነን ብምባል ከም ዝገለጾውን እቲ ጸብጻብ ሓቢሮም ፕረዚደንት ኣሜሪካ ጆ ባይደን እስራኤል ኣብ ራፋሕ ሓዱሽ መጥቃዕቲ እንተደኣ ፈጺማ ኣሜሪካ ኣጽዋር ካብ ምልኣኽ ከም ትቑጠብ ብወቅዒ ምጥንቃቑ ስዒቢኡ እዚ ጸብጻብ ወፂኡ ዘሎም ቀዳማይ ሚኒስትር እስራኤል ቤንጃሚን ነታንያሁ ግና ንመልእኽቲ ባይደን ዕሽሽ ብምባል ኣሜሪካ ኣጽዋር ምልኣኽን ተቋሪጻ እውን እስራኤል ኣድላይ እንተኮይኑ ንበይና ኮይና እቲ ውግእ ከም ትቕጽሎ እዩ ተሓንዩ